ማእከል ሕንቅሊተይ። ሰናፍ ሰናፊተይ። በዓል ተደረራ በዓል ጸሓይ ወርሒ፣ በላ ዓይኒ እንቁሒ ዘምራ ንፍትሒ። ሕንቅል ሕንቅሊተይ። ሕራይ ዝኸበርኩም ተዓዘብትና፣ ከምዚ ኣቐዲምኩም ክትከታተልዎ ዝወራሕኩም ፊልም ጅረም ቆቋሕ መበል 32 ክፋላ ተወዲኣ ዘላ። ፊልም ጅረም ቆቋሕ ኣብ ህዝቢ ዝፈጠረቶ ጦብላሕታ ከመይ ከም ዝነበረ ምስ ዝተፈላለዩ ተዓዘብትና ቃለ መሕትት ጌርና ኣለና። ናብቲ መደብ ሕጂ ብቐጥታ ክስገረኩም ምክትታልኩም ብኽብሪ ንዕድም። ግድል ጅረም ቆቋሕ ከመይ ከም ዝፍታሕ። ኩሉ ግዚኡ ምስ ኣኸለ እዩ ዝፍጸም ዝብል ብሂል ኣሎ። ብሓቂ ዕምቆት ዘለዎ ኣበሃህላ እዩ። ንዓይ ምስ ውሑድ ተመኩሮይ ኣገናዚበ ክርእዮ እንከለኹ ግን፣ እቲ ፍጻሜ ንገዛእ ርእሱ ብግዜ፣ ብኣእምሮ፣ ብንዋትን ካልእን ዋግኡ ዝሓትት ኮይኑ ይርድኣኒ። ሓደ ደራሲ ብሓይሊ ተፈጥሮኣዊ ተውህቦኡ ዝመሃዞ ዛንታ ክነግር ወይ ድማ ከርኢ እንከሎ፣ ሕብረተሰብ ደራሲ እንታይ ዓይነት ዛንታ ከም ዝደረሰ ብዝሪኦን ብዝሰምዖን መጠን ክግንዘቦን ክርድኦን ይኽእል እዩ። እቲ ዝበለጸን ዝኸበደን ዛንታ ግን ስእሊ ኣእምሮኻ ክትደርስ ወይ ክትጽሕፍ እንከለኻ ኣብ ገዛእ ርእስኻ ዝፍጸም ናይ ህይወት ዛንታ እዩ። ፈጠራዊ ዛንታ ክትጽሕፍ እንከለኻ ኣብ ጉዕዞ ህይወትካ ዝፍጠር ተኣምራታዊ ዛንታ ኣሎ። ጥንሲ ሓሳባት ብመልክዕ ዛንታ ክውለድ እንከሎ ዝፍጠር ቅልውላው፣ ጻዕረ ሞትን ቃንዛ ሕርሲ ደራሲ ርእሱ ዝኸኣለ ታሪኽ እዩ። ነዚ እውን ሕብረተሰብ ክፈልጦ ይግባእ። ዛንታ ደራስን ድርሰትን ዝሓቖፈት ክልተ ዛንታታት ዘስተማቐረ ሰብ ድማ እዩ ሙሉእ ስእሊ ናይቲ ዝሃቦ ፍረ ስነ ጥበብ ሃልይዎ ገምጋሙ ክህብ ዝኽእል። እዚ ገለ ካብ ቃላት ደራሲ ፊልም ጅረም ቆቋሕ ሰለሙን ፋኒኤል ወዲ ፋኖ እዩ። ምስ ደራስን ተዋሳእትን ፊልም ጅረም ቆቋሕ ኣብ ዝቕጽል መደባትና ሒዝናልኩም ክንመጽእ ኢና። ኮይኑ ዛንታ ዓዲ ኣንቲ ቆጽሊ መብጽዓ፣ ቂም በቐል ነጊሱ ገለ በሊ ብሻዓ። ልቢ ሰብ ክንዲ ዓለም ካብ መረጸ ክዕዘብ ትም ኣይትበሊ ትም። ምስጢር ኣይትዕቆሪ፣ ሓቁ ሓቂ ንገሪ፣ ክምለስ እቲ ፍቕሪ። እጃምኪ ግበሪ፣ ኣውርዲ ጾር ሕድሪ፣ ዕልልታ ይዛሪ። ኣንቲ ጸሓይ ዓድና፣ ኣይትእተዊ ብደበና፣ ጊሓት ጊሓት ብረቒ፣ ኣድምቕያ ንሓቂ። ዘይሰብ ደሓን ነቒሎም፣ ነቒሎም እስኪ ኣየዋህቡ። ኣብ ከርስኺ ዘሎ ወዲ ዶ ጓል ንበሎ፣ ኣየ እምነት ጸኒሕ ዝኣሰረ ይፈትሕ። ኮይኑ ዛንታ ዓዲ ኣንቲ ቆጽሊ መብጽዓ፣ ቂም በቐል ነጊሱ ገለ በሊ ብሻዓ። ልቢ ሰብ ክንዲ ዓለም ካብ መረጸ ክዕዘብ ትም ኣይትበሊ ትም። ምስጢር ኣይትዕቆሪ፣ ሓቁ ሓቂ ንገሪ፣ ክምለስ እቲ ፍቕሪ። እጃምኪ ግበሪ፣ ኣውርዲ ጾር ሕድሪ፣ ዕልልታ ይዛሪ። ዓርከይ። ጎይታይ። ጎይታኹም እዝጊ። ሃነጻ ተሕጽፍካ ዘልኩም ንስታይ ማለትኩም እዩ። ዋ፣ ኣነ ደኣ ክትሕጸቡ ኢለ። ካልእ ኣይሓሰብኩምኒ? ዋላ እዝጊ ደይ ሕሰበኒ? ቁሩብ ደኣ። ዋ፣ እሂ እንታይ ዝሓሰብኩ ኮይኑ ተሰሚዑኩም? በሎ፣ በሊዕና ዲና? ማይ ክንሕጽህ። በሊዕና ኢና። ነልዕሎ መኣዲ። ኣልዕሊ ሃነጸ። እሞ ጥንስቲ ኮይናትኩም ኢኹም ምሕጻብ ዝኣበኹም? ይህናይ ደኣ። ጽባሕ ንግሆ እቲ ዝውለድ ቆልዓ ቀሺ ዓጣን ደብሪ። እወ። ወይ ድማ ንጉስ መራሒ ህዝቢ ኮይኑ፣ ስለምንታይ ነደይ ዘድነንካለይ ተበለኒኸ? ኣብየት፣ ኣብየት፣ ኣብየት። ኣታ እዚሲ፣ እስከ እዚስ መን ይሓስቦ? ከተገርህኒ እባ። ሕሮም፣ ሕሮም፣ ሕሩም እዚኣ ደኣ ብገርሀ እያ። ዋእ! ከተገርህኒ። ብገርሀ እያ እንደ እብለኩም ኣለኹ። ዋይ፣ ናብ ከብደይስ ሕጅስ እንታይ ኣጠመቶም? እንታይ ተረኺቡ ኸኣየ? ትምኒትካ ጽቡቕ እኳ እንተኾነ፣ ትምኒትካን ትምኒት ሃነጻን ግን እግርን ኮበሮን በበይነን መዓለን ኮይኑ። ዋእ፣ ከመይ? ዋእ፣ ሃነጻ ዘይከም ትምኒትካ፣ ድሕሪ ጎደርን ቀለምን ጓል ክትኮነላ እያ ተጻልጥ ዘላ ዓርከይ። እታ ጓል እውን እኮ ካህን ኮይና እንተዘይቀደሰት፣ እወ። ንግስቲ ገይሩ ከምጽኣ ክእል እዩ። ኣይ፣ መቸም ኣይትምጎትን ኢኻ። ኣይፋሉ፣ ብእውን ትምኒተይ ክሰምር ስለ ዝኽእል እምበር። ናበይ ዳልካ? ዋታ ናበይ ኻዳ ናበይ ኢለ መጻእኹ? ቡን እኳ ቀሪባ ዘላ። ኧረ መጻእኹ፣ መጻእኹ፣ ደሓን መጻእኹ። ዋይ። መጻእናኩም። ወይለ፣ እንኳዕ ደሓን መጻኻ። ይበሉ። ብዛዕባ እቲ መርደቅ ኢለ ዝወጻእኹ ደኣ ኣይትጥይቑን እንዲኹም? ዋ። ወግዒ ጥዒምኒ እባ ኣንደልሂጸ። ኣነስ ዝዝክርዋ ዶ ኾኑ እባ ክብለኩም ጸኒሐ። በሉ እስከ ብሩኽ መዓልቲ ግበረልና። ኣሜን። ብሩኽ መዓልቲ ኣሜን፣ ግበረልና። ኣሜን ሳርባይ። ጓል ጥራይ ትኹነለይ እምበር ንሃቦም ወደይ። እወ፣ ፊልም ጅሮም ካብ መጀመርያ ክሳብ መወዳእታ ከም ኩሉ ሰብ ክከታተላ ጸኒሐ። ኣብኣ ዘለኒ ጦብላሕታ ምናልባት ክገልጽ ተኾይነ፣ ፊልም ጅሮም ቆቋሕ ኣዝያ ንዓይ ከም ቴድሮስ ማለት እዩ፣ ኣዝያ ብልጽቲ ፊልም ኢለ ክገልጻ ክእል። እቲ ብሉጽ ዘብላ ኸኣ ካልእ ብዙሕ ፊልምታት ተሰሪሑ እኮ ተኾነ ኣብ ሃገርና፣ እዛ ፊልም እዚኣ ካብተን ኣለዋና ንብለን ውሑዳት፣ ውሑዳት ናይ ትግርኛ እሞ ኸኣ ባህላዊት ያታ፣ ቲፒካል ነቲ ባህሊ ናይ ብሄረ ትግርኛ ኣብ ውሽጣ ኣትያ ፈትሻ ንኸምዚ ትበቅዕ ምዃና ተምሳጥ ፈጢርለይ። እንታይ እዩ እሱ፣ ኣብቲ ዝቐረበት ድርሰት ማለት እንድዩ መወዳእታ፣ ነቲ ባህሊ ትግርኛ ውሑድ ቅድሚኡስ ብዙሕ ፊልም ትግርኛ ባህላዊ ኣይረኣናን። ምናልባት ተሪእና ነዊሕ ቅድሚ 12 ዓመት ሚሎኑ ኣዝያ ብልጽቲ ፊልም ርኢና ማለት እዩ። ብድሕሪኡ ድሕሪ 12 ዓመት ኢና ነዚ ንርኢ ዘለና። ስለዚ ብዓቢኡ ነቲ ሰብ ወይ ነቲ ህዝቢ እውን ጽምኣት ከም ዝነበሮ ተዕልል ኢኻ፣ ደገ ወጺኻ ርኢኻያ ገለ ብዛዕባ ከም ገለ ርእስቲ ኢልካ ምስ ኣልዓልካ ጽምኢ ከም ዝነበሮ ኣብቲ ባህሊ። መወዳእታ ኸኣ እቲ ሰብ ኮሊሉ፣ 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 ካብቲ ባህሊ እሱ እዩ መሰረትና ማለት እዩ። ካልእ ከይበኣስ ኬድካ እግሩ ውደቆ። ሽመንዴ፣ እንታይ ዲኻ ሓሲብካለይ? እንታይ እዩ ተመሊሱ ዝሕድሰካ? ደምር ውሽጥኻ ይጠርጠርካ። ያያ፣ ነብሰይ ዘይጠርጥር ዘይብለይ። የግዳሲ ብኹሉ ኩሉ ሃነፍነፍ ከይብለ ኢለ እምበሪ ሓንከኣ ግድን ካብ በልካ ትኸዶ። እዚኣነስ መን ኣስምዖ? ብሓፈሻ እታ ፊልም ኣዝያ ጽብቕትን መሳጢትን እያ። መጀመርታ ቀዳማይ መረጻ ቦታታት እዩ። ቦታታት መረጻ ብግቡእ እዩ ተመሪጹ። ኣዝዩ ጽቡቕ ቦታታት፣ ወላ እቲ ህድሞታት፣ ወላ እቲ ክኣቱ ክወጽእ ከሎ እቲ ናይቲ ባህላዊ ዝኾነ ነገራት ክትሪኦ ከለኻ ጽቡቕ። ካልኣይ መረጻ ተዋሳእቲ። ተዋሳእቲ ብግቡእ እዮም ተሃኒጾም። ንፉዓት ተዋሳእቲ፣ ዝድነቑ ተዋሳእቲ እዮም። ኣዝያ ናይ ብሓቂ ካብ ሓደ ሓደ ዘይበላለጹ። መረጻ ኣስማት ከኣ። ኣስማት ናይ ብሓቂ ፍሉይ ኣስማት እዩ። ተጠፊኡ ዝነበረ ኣስማት እዩ በብእዋኑ ወጺኡ። ኣባ ሉቃስ፣ ናይ በዓል መድሕን፣ ወላ ጋዕዋ ንባዕላ። ፊልም ጅሮም ሓንቲ ካብተን ድሕሪ ናጽነት ዝረኣኽወን እሞ ብተመስጦ ዝረኣኽወን ፈትየ ዝረኣኽዋን ዝመሰጣኒ ምስ ጀመርኳ ዘየቋረጽኳ ፊልም እያ። ብወገነይ ካብተን ብሉጻት ፊልም ኮይነ ረኺበያ። ሕጂ ስለምንታይ እያ ብልጽቲ ኮይና ተራእያትኒ ወይ ብኸምኡ ገምጊመያ እንተልካኒ፣ ብውልቀይ ክርእዮ ከለኹ፣ ፊልምታት ኣብ ብዙሕ እዩ ዝኽፈል። ፊልምታት ኣብ ክልተ ዓበይቲ ከዓ ክትፈልዮ ትኽእል፣ ኣብ ክልተ ዓበይቲ ክፍልታት። ሓደ ናይ ቀደም ጥንታዊ ዝኾነ ፍጻሜታት ከተንጸባርቕ ኢልካ ትገብሮ ኣሎ። እቲ ካልኣይ ከዓ ምስ ዘሎ ኩነታት ዝኸይድ ፊልም ትሰርሕ። ምስ ዘሎ ኩነታት ክትሰርሕ እንተኾንካ ጸገም የብልካን። ካሜራ ሒዝካ ጥራይ ቦታ ምርጽ ኣቢልካ ኣብ ዝኾነ ትጭነቐሉ ቦታ የለን። ናይ ቀደም ፊልም ክትሰርሕ እንተኾይንካ ዓብዪ ጥንቃቐ ሓተካ። እዚ ንባዕሉ ካብቲ ኣድናቖት ዘትርፍ ማለት እዩ። ናይ ቀደም ክትሰርሕ እንተኾንካ ጭሩ እውን ክትሓልፍ የብላን። እዛ ናይ ዘመንና ጭሩ ኢኻ ትብል። ብጣዕሚ ጥንቃቐ የድልየካ እዩ። ዝኾነ ይኹን ናይ እዚ ዘሎ ብኡ ገጹ ክሓልፍ የብሉን። እዛ ፊልም እዚኣ ነዚ ኣንጸባሪቓቶ። ንድሕሪት ነዊሕ ኣማኢት ዓመታት መሊሳትና እያ እዛ ፊልም እዚኣ። ሕጂ ኣብ ገለ ሃገራት፣ ዳርጋ ኣብ ገለ ሃገራት ሕጂ ናይ ቀደም ፊልምታት ጥራይ ዝረኣየሉ ናይ ቴሌቪዥን ማእከል ኣሎ፣ ናይ ቲቪ ስቴሽናት ኣሎ። ናይ ቀደም ፊልምታት ጥራይ ዝረኣየሉ 24 ሰዓት። ስለምንታይ እዮም ከምኡ ዝገብሩ እንተኢልካኒ፣ ዋ፣ እዚ ናይ ሎሚ ደኣ ንሪኦ እንዲና ዘለና፣ እዚ ናይ ሎሚ ደኣ ባዕልና እንዲና ንዋስኣሉ ዘለና እዮም ዝብሉኻ። ንኣብነት ኣብ በዓል ቻይና ከምኡ ኣሎ። እቲ ስቴሽን ናይ ቴሌቪዥን ብምሉኡ ናይ ቀደም ፊልምታት ጥራይ እዩ ዝረኣየሉ 24 ሰዓት። ሓንቲ ስቴሽን ጥራይ ዘይኮነ ኣብ ብዙሕ ጉዳያት ዘተኩር። ኣብ በዓል ግብፂ ከምኡ ኣሎ። ኣብ በዓል ባሕሬን ሕጂ ከምኡ ኣሎ። ታይትል ብእንግሊዝኛ እናገበሩ፣ ንዕኦም ጥራይ ዘይኮነ ንኻልእ ህዝቢ እውን ክፈልጦ ኢሎም ዝገብርዎ። ሕጂ እዛ ፊልም እዚኣ ነዚ ዘማልአት ኮይኑ ተሰሚዑኒ። ሓደ ሓደ ግዜ ናይ ቀደም ክትሰርሕ ከለኻ ገለ ሕልፍ ይብለካ እዩ። ናይ ቀደም ሰርሕ ኣለኹ ኢልካ ኣብ ግዜ ሃይለ ስላሴ እንተ ደኣ ናይ ዮሃና ጽሑፍ ዘለዎ ብድሕሪት ሃልዩ፣ እዚ ሕጂ ነቲ ፊልም የውድቖ ማለት እዩ። ስለዚ ብኸምዚ እንታይ እዩ መወዳእታ ኢለ እውን ኣይኮንኩን ዝሪኣ ነይረ ኣነ። እንታይ ኮን ክትከውን እያ መወዳእታ ዘይኮነ፣ ከመይ ይሰርሕዋ ኣለዉ። ብኹሉ እዩ ኸዓ፣ እቲ ናይ ቦታ ጥራይ ኣይኮነን፣ ዋላ ኣለባብስኦም፣ ዋላ እቲ ቋንቋ ንባዕሉ፣ ዋላ እቲ ኣስማት ኣብኡ ጥቀምሉ ዝነበሩ፣ እዚ ብምሉኡ ንድሕሪት ዝመልሰካ፣ ዋላ እቲ ኮስቲዩም ንብሎ ኣብ ገጾም ዝንበብ፣ ዋላ እቲ ዝጥቀምሉ መሳርሒታት ንባዕሉ፣ ዋላ እተን ከብቲ እውን ናይ ቀደም ኮይነን ይስምዓኻ። ከብቲ ናይ ቀደምን ናይ ሎምን ኮ ፍልልይ የብለንን ክኾና ከላ፣ ግን ኣብ ሓንጎልካ ይምስጠካ። እዚ ሕጂ ብልጫ ማለት እዩ ናይታ ፊልም፣ ካብ ዓበይቲ ብልጫታት ናይታ ፊልም ኮይኑ ረኺበዮ። ጀሚረ ኸዓ ክሳዕ መወዳእታ ሓደ ሓደ ግዜ ይሓልፈኒ ነይሩ፣ ግን ይድገም ስለ ዝነበረ፣ ዕድል ስለ ዝበኒ፣ ብኸምዚ እየ ኣድኒቐያ ዘለኹ እዛ ፊልም እዚኣ። ዳይሬክተር ኣብኡ ተፃወቶ ተራ ይረኣየካ። ዝኾነ ፊልም ክትርኢ ከለኻ እንታይ ፃዕሪ ሓሊፍዋ፣ እዚ እውን ኣብ ግምት ትእትዎ ኢኻ። ገሊኡ ነቲ ፍጻሜ ጥራይ ዝከታተል ኣሎ፣ ኣብቲ መወዳእታ እንታይ ኮን ክትከውን ጥራይ ዝብል። ገለ ኸዓ ብዓይኒ ብዙሕ እዩ ዝሪኦ። እንታይ ጻዕሪ ተገይርዋ፣ ብወገን ዳይሬክተር፣ ብወገን ምክትሉ፣ ንባዕሉ እቲ ደራሲ፣ ንባዕሎም እቶም ተዋሳእቲ፣ ኩሎም፣ ዋላ እቲ ካሜራ ንባዕሉ፣ ካሜራማን ንባዕሉ ኣብኡ ተጻወቶ ተራ። ናይዚኦም ኩሎም ድምር ነዛ ፊልም እዚኣ ብልጽቲ። ጅምር ከብል ከለኹ ኢና ተራኺብና ምስ ወዲ ፋኖ። እዛ ፊልም እዚኣስ ኮፍ ኢልካ ትሪኣ ከይትህሉ፣ ካልእ ክትጽሕፍ ኣለካ ኢለ ሽዑ። ካልእ ክትደርስ ኣለካ። ስለዚ እዚ እዩ እቲ ረቋሒታት ማለት እየ። በዓል ተደረራ፣ በዓል ፀሓይ ወርሒ፣ በላ ዓይኒ እንቁሒ፣ ዘምራ ንፍትሒ፣ ሕንቅል ሕንቅሊተይ። ግድል ጅሮም ቆቋሕ ከመይ ከም ዝፍታሕ፣ ኣይ ሕልሚ ኣይ ጋህዲ፣ ኮይኑዋ ዝዓዲ። ኣብቲ ፀሓይ ዓድና መጀመርታ ክሪኣ፣ እታ ክትጅምር ክተብል ከላስ በታ መእተዊት ዜማ ትጅምር። ኣቐዲሙ ገለ መዓልታት ብዛዕባ ነይሩ መወዓውዒ መስለኒ ዝሪኦ እሞ፣ ከምዚ ናይቲ ሕብረተሰብ ነገር ውሽጢ ደኣ ኮይኑ ተሰሚዕኒ። ሕጂ ጅምር ክትብል ከላ እታ ዜማ ጅምር ምስ ኣበለሲ ሸዓ እዝነይ ከፊተ ኣብታ ግጥሚ ዘለዋ ትሕዝቶታት ብኣቢለ ኣብታ ፊልም ምስ ኣተኹ ሕጂ ስጋብ ትውዳእሲ ተኸታቲለ እያ መቸም ኣነ ክርዳኣ ከዓ ፈቲነ ዝዓቕመይ ማለት እዩ። ልክዕ ከም ዝተጸበኽዎ እቲ ደራሲ ነቲ ሕብረተሰብ ሲ ብውክልና ኣብ ሓንቲ ዓዲ ወይ ሓደ ከባቢ ናይ ብሄረ ትግርኛ ገይሩ እንድዩ ኣቒሙ ወፂዎ ዘሎ። ኣብቲ ካልኦት ብሄራት ናትና እውን ከምኡ ተመሳሳሊ ህሉ ኸውን መጽናዕቲ ዝሓቶ፣ ግን ነቲ ሕብረተሰብ ኣፍልጦ ስለ ዘለዎ፣ ጽቡቕ ኣፍልጦ ዘለዎ ሰብ ኮይኑ ተሰሚዕኒ። ብዛዕባ ድርሰት እዚ ብድሕሪት ክኸውን ነይርዎ ገለ ኣብቲ ናይ ስነ ጥበባዊ ዝኾነ ኣቀራርባ ሰባት ነናቶም ርእይቶ ክህልዎም ክእል ኸውን። ከም መልእኽቲ እታ ፊልም ተሰኪማቶ ዘላ መልእኽቲ ግን እሞ ነቲ ሕብረተሰብ ከዓ ፈሊጥካ ብኣፍልጦ ዝግበር ዘሎ ዝኾነ ብጣዕሚ ብኣድናቆት ደረጃ እየ ክገልጻ ዝኽእል። ዋላ ንሕና እውን ሕጂ መንእሰያት ኮይንና ንምሃር ዋላ ላዕለ ደረጃ ትምህርቲ ሃለወናስ ንሓደ ሕብረተሰብ ብስነ ጥበብ ይኹን ወይ ብትምህርቲ ክንሕግዞ ተኮይንናስ ናብቲ ውሽጡ ጠሊቕና ነቲ ባህሉ ተረዲእና ከመይ ገይሩ እዩ ንጉዳያት ዝሕዞም ከመይ ገይሩ እዩ ዝፈትሖም ሲ ካብኣ ብዙሕ ትምህርቲ ቀሲመ ኮይኑ ይስምዓና ኣነ። ኣነ ካብ መጀመርያ ክሳብ መወዳእታ ተኸታቲለያ። ቀዳም ተሓሊፋትኒ ሰሉስ እከታተላ፣ ሰሉስ እንድሕር ሓሊፋትኒ ኣብ ናይ ወጋሕታ ይከታተላ። ብደቂቕ ከኣ ይሪኣ ነይረ። ብዙሕ ሰብ ብዛዕባኡ ክዛረብ እየ ዝሰምዕ። ኣብቲ ናተይ ክመጽእ ግን ንዓይ ኣዝያ ኣድኒቐያ። መሃሪት፣ ኣዘናጋዒት፣ ናይ ቀደም ኣነባብራ ናይ 120 ዓመታት ንቕድሚት ወሲዳ ሽዑ ዝነበረ ኣነባብራ ተርእየካ። ብኹሉ ኣብሊጸያ። ንእግሪ መገደይ እውን ነቲ ደራሲ ከምዚ ዓይነት ስራሕ ሰሪሑ ንኹልና ከም ንከታተላ ብምግባሩ እውን ክምስገን ግብኦ። ኣብ ከምዚ ሃገራዊ ሜድያ ቀሪባ ብዕዉት ዝኾነ መገዲ ምፍጻማ ከኣ እንቋዕ ኣብቅዓካ ክብሎ እውን ይፈቱ። ንምንታይ ኢልክዮ? ኣቲ ዴኻ ቁምጣልኪ። ኣቦይ ዝኣተዋ ኢለ ክዘይተቆምጡ እንታይ ደለዎ ኣነ እንትደ? ክንታ ክዋቆጥ ኣብ እሞ ሕራይ በል፣ ሕራይ። ገዲፈዮ። ንዕግበተይ እንዳለይ እንትደ። ደይነበረ? ደሓር ከኣሲ ሓማተይስ እምበር ተስርሓኒ እያ ዝነበረት እንዳበልኪ ዕድመ ልክዕ ክትከስኒ። ዘይኮነ ዶ ክብል ኣይወቕሰክን? ጽቡቕ። ኣብታ ሰዓት እቲኣ ዝገርመካ ንቀዳም እንድያ ትፍኖ። ኣብቲ ሰዓታት እቲ ካልእ ቻነል ዝውላዕ የለን። ኖ እንዶ ኣነ ብሂገያ ነቲ ሕብረተሰብ ዝፈልጥ ሲ ደቀይ እውን ተናእሽቱ ዘይፈልጣ ነቲ ሕብረተሰብ ባባ ከይትሓልፈና እንዳበላ ካልእ ስራሕ ክሰርሓ ጸኒሐን ዋላ ኣይሃልወን ገለ መለ ንዓ ገዲፈን ወንዚፈን እየን ናብኣ ዝመጻና። ሽዑ ናይ ፋሚሊ ቡንካ ቀሊኻ ንዓ እንዳተኸታተልካ ኢኻ ትከታተላ ማለት እየ። ኣብዚ እቲ ተሕልፎ እንድሕር ርኢኻዮ ናብቶም ደቅና ምስ ካልእ ቻነል ርእየን ንዓኣ ክገብራ ከለዋስ ከምዚ ክሰሓባ ናብ እቲ ዝነበረ ቻነላት ማለት እየ። ካልእ ካልእ ቅድሚ ሕጂ ዝርእየኦ ዝነበራ ብምንም ተኣምር ኣቓልቦ ኣይገብራን እየን። ባባ እዚኣ እንታይ እያ? ባባ ሕጂ ኸዓ ከምዚ ኣላ፣ ባባ እዚኣ ከምዚ ኣላ ብላኻ ነቲ ሕብረተሰብ ክሳብ ክንደይ ስሒብወን ከም ዘሎ እቲ ባህልን ኣብ ደቅና እውን ኣስሪፅዎ ዘሎ ባህላዊ ጎስጓስ ቀሊል ኣይኮነን። እዛ ፊልም እዚኣ ንድሕሪት መሊሳ እቲ ናይ ሕብረተሰብ ኣብቲ ዓድታት ከይዳ ኣብቲ ገጠራት ኢና ልዕሊ ኩሉ እንታይ ደስ ዝብለካ እቲ ኣብ ዓዲ ዝፍጠር ባእስታት እሞ ብዓዲ ክፍታሕ ከሎ ዝፈጥሮ እቲ ባህላዊ ኣፈታትሓ ግርጭት ናይ ሕብረተሰብና ክሳብ ክንደይ ሓያል ምባሉ ትገልጸልካ በቲ ሓደ ወገን። ሕጂ ጠለቕ ኢልካ እንድሕር ኣቲኻ ንኣብነት ኣቦ ጅሮም ቆቋሕ ተሃሪሙ ብወደምሳስ ንበል ተሃሪሙ ክንሱ ኣብቲ ዕርቂ ናይ መወዳእታ ምስ ኮነ ዓዲ ተኣኪባ ክትዓርቆም ከላ መጀመርያ መጀመርያ ንመን የገናዕ ኢልዎም? ነቶም ክልተ ነቲ ልዕሊኡ ሓይሊ ገይሮም ዝጸንሑ ነቲ ሓቂ ከውፅኡ ዝፀዓሩ ጅሮምን ሓዋን ኣገናዕ ኢልዎም። ሰብ እንታይ ይብል እንድሕር ቁርብ ክብል ትፅበ ነቲ ሰብኣይ እንታይ ኮይኑ ይቕረ ዘይበሎ ይብል እዩ ሰብ። ይቕረ ምባሉ ኣብኣ ደራሳይ ናብ ሓቂ ኣብኣ ፅብቕቲ ክብሎ ትፅበ ኢኻ። ግን እንታይ ገይሩ ኣብታ መርዓ ክትግበር ከላ ምስኡ ሳዕሲዑ ኣብ ርእሱ ስዒሙ ከምዚ ናይ ኣቦ ናይ ወዱን ኣብ ርእሱ ስዒሙ ኣፋንይዎ መሪቑ ማለት እዩ። ልዕሊ እዚ ይቕረ የለን ኣብ ሕብረተሰብና። እቲ ናይ ባህላዊ ናይ ሕብረተሰብና ባህሊ ብልክዕ ትገልጾ እቲ ኣፈታትሓ ናይ ሕብረተሰብና ሕግታት ናይ ዓዲ ሕጊ ከም ትፈትሕ ኮይና ረኺበያ ናይ ብሓቂ ኣድኒቐያ። እዚ ቀሊል ኣይኮነን። እወ፣ ጽቡቕ፣ ብጣዕሚ ጽቡቕ። ኣብቲ ኣተሃናንጻ ናይቲ ቃላት ከምቲ ካብቲ ደራሲ እዩ ዝብገስ። ደራሲ እንድሕር ተመሊስና ርኢናዮ ንባዕሉ ዓሚቕ ኣፍልጦ ናይ ባህሊ ኣለዎ። እንደገና ነቲ ንሱ ዝፈልጦ ባህሊ ምስ ናይ ካልእ ባህልታት ኣይሓናፈጾን ከም ዘለዎ በቲ ኤርትራዊ ባህሊ እዩ ሒዝዎ ዘሎ። ንዕኡ ብዝምስጥ መገዲ ንጹር ብዝኾነ ሓጺርን ገላጽን ገይሩ ኣቕሪብልና ማለት እዩ። እዚ ሓደ ካብቲ መሳጢ እዩ። ብኻልእ ኣዘራርባ ድማ እዚ ምስቲ ናይቲ ቋንቋ ምስኡ ተወሃሂዱ ዝኸይድ እቲ ተግባር ኣከዳድና፣ እቲ ክብርታት ኣሪኦምና። እዚ ካብቲ ፍሉይነት ናታ እዩ። ኣነባብራ ናይ ቀደም ከመይ ነይሩ፣ ስራሖም ከመይ ነይሩ፣ ኣብ ከመይ ቦታ ይነብሩ፣ ኣብ ከመይ ቦታ እዮም ዘፍርዩ፣ ንግርጭታት ከመይ ይፈትሑ፣ ምስቲ ተጠቒሙሉ ዘሎ ቃላት፣ ተጠቒሙሉ ዘሎ ምስላታት፣ ተጠቒሙሉ ዘሎ ኣገላልጻ ተዋሂዱ ነቲ ናታ ፍሉይነት ዘጉልሕ ነይሩ። እወ፣ ተዋሳእቲ ጽቡቕ እዮም ተዋሲኦሞ። ናይ ብሓቂ ዝድነቑ ተዋሳእቲ ነይሮም። ብሕልፊ እቶም ቀንዲ ጠባያት ዝበሃሉ ናይ ብሓቂ ህይወት ዘሪኦምሉ እዮም ነቲ ፊልም። ኣምጺኦሞ እዮም ክትብል። ኣብ ከተማ ክትርእዮም ከለኻ ገሊኦምሲ ይገርመካ እዩ። በዓል ኣባ ሉቃስ፣ ንበዓሉ ዓግማይ፣ ንበዓሉ እዚ መድሕን፣ መድሕንሲ ኣብ ከተማ ክትሪኦ ከለኻ ዝገርመካ እዩ። ዋላ እቲ ጠማምትኡ ክትሪኦ ከለኻ፣ ናይ ብሓቂ ንሱ ይምስጠካ። እቲ ደቂ ከተማ እዮም ዝበዝሑ። በዛ ኣነ ዝረኣኽዎም ከተማ ተወሊዶም ዝዓበዩ እዮም። ሕጂ ናይ ገጠር ጥራይ ዘይኮነ ኣንጸባሪቖም፣ ናይ ጥንታዊ ህይወት ገጠር ኣንጸባሪቖም። እዚ እውን ካብቲ መሳጢ ዝነበረ እዩ ኢለ ሓስቦ። በላ። ተዋስኪ። ዋላ በዚኣ። እዚኣ ትሕሸክ። ይሕሽዎም ዶ? ኣየ ሕድሮ ንርእሳ ኢላ ወጊሓ። ሕጂ እኳ ቀም ኣቢሎም ኣለዉ፣ ልዋም ግበረሎም። ኮፈላ እስኪ በዚ ሕሽክ። ኮፈላ እስኪ። መጽሓፍቲ ገለ ኣብቲ ባህሊ ዝተመርኮሰ ኣብኡ ዝገበሮ፣ ብፍላይ ኣብዛ ፊልም እዚኣ ዝገበሮ ግን ኣነ መግለጺ እውን የብለይን። እንታይ እዩ፣ ሰብዚ ብጣዕሚ እዩ ጻዕራም እዩ፣ ሓርኮትኮት እዩ ዝብል። እዛ ጽሕፍቲ እዚኣ ኣብ ድፋዕ ኮይኑ እዩ ጽሒፍዋ። ምናልባት ብደገ ደገ እውን ቁሩብ ኣዕሊልና ንኸውን ኢና። ኣብ ድፋዕ ኮይኑ እዩ ብለይቲ እንዳጸሓፈ ሰሪሕዋ እዛ ፊልም እዚኣ። ስለዚ እንታይ ዓይነት ጻዕሪ ገይሩ እዛ ፊልም እዚኣ ክውንቲ ክትከውን፣ ኣስታት 8 ወርሒ፣ 32 ክፋል 8 ወርሒ ክትቀርብ ብተኸታታሊ እንታይ ጻዕሪ፣ እንታይ ሓሊፉ ተልካስ፣ ንዝኾነ ሰብ እቲ መልሲ ኣብኡ ይጸንሓካ፣ እቲ ዝገበሮ ጻዕሪ፣ እሞ ኣብ ምክልኻል ኮይኑ፣ ኣብ ድፋዕ ኮይኑ ነዚ ዓይነት ስራሕ እዚ ክቕርበልና ምኽኣሉ፣ እሞ ኸኣ ኣብ ፊልም ትግርኛ ኣብቲ ባህሊ፣ ባህሊ በቃ ወዲ ፋኖሲ ባህሊ እዩ ማለት እዩ። ብሕጂ እውን ብዙሕ ኢና ክንጽበ፣ ኣዝዩ ብዙሕ። ምኽንያቱ ኣብ ቀዳማይ ስርሑ እዛ ዓይነት ስራሕ፣ ካልእ እውን ህልዎ ክኸውን እዩ። ምናልባት ኣነ ዘይፈለጥኮ ካልእ ፊልምታት እውን ኣለዎ መስለኒ። ግን ኣብ ዓቢ ሜድያ ኣብ ኤሪ ቲቪ ዝቐረበ መደብ እዚ እዩ። ኣዝዩ ብሉጽ ዝኾነ ስራሕ ሰሪሑ። እንታይ ጻዕሪ፣ እንታይ ሃሊኹ፣ ምስ ዳይሬክተራት ዝነበሮ ርክብ፣ ምስ ተዋሳእቲ ዝነበሮ ርክብ፣ ውጽኢት ድርሰት፣ ውጽኢት ዳይሬክተር፣ ውጽኢት እቲ ኮስቲዩም ንበሎ፣ ዋላ ገለ ናይዚ ብምሉኡ ውጽኢት ከኣ እዛ ፊልም እዚኣ ብልጽቲ ክትከውን ክኢላ። ግን መወዳእታ እቲ ድርሰት ከመይ መጺኡ? እቲ ድርሰት ከመይ ኢሉ ተሰሪሑ? እዚ ዓይነት ድርሰት ክገብር ደሓር፣ ካብ ርእሲ ዝፈለቐ እዩ። እቲ ጅሮም ቆቓሕሲ ድርሰት እዩ፣ ተደርሰ እዩ። ካብ ሓደ ዝተወስደ ኣይኮነን፣ ድርሰት እዩ። ልክዕ ነትን ኣነባብራ ናይ ሕብረተሰብና ናይ ብሄረ ትግርኛ ኣነባብራ ናቱ ከመይ ይነብር፣ ኣብ ግርጭት እንታይ ዓይነት ኣፈታትሓ ይፍታሕ፣ ኣብ ሓደ ሕብረተሰብ ወይ ኣብ ሓደ ዓዲ እንድሕር ደኣ ሓደ ግርጭት ተፈጢሩ፣ ንብምሉኡ ነቲ ሕብረተሰብ ኣይኮነን፣ ዋላ ነቲ ጎደቦ እውን ዝጸልዎ ምዃኑ፣ ሳዕቤኑ ከኣ ከቢድ ምዃኑ፣ መወዳእታ ኣነባብራ ሕብረተሰብና ከኣ፣ ሕብረተሰብና ሓፈሻዊ ፍቕሪ ምዃኑ፣ መወዳእታ ንኹሉ ነገር ብፍቕሪ፣ ብሕድገት፣ ዋላ ኣብቲ መወዳእታ እቲ ዝገበሮ ኣብቲ ሪዞሉሽን ኢሎም ዘምጽዎ ኣብ ድሕሪትሲ እቲ ኣፈታትሕኡ ብፍቕሪ፣ ፍቕሪ ይስዕር፣ ፍቕሪ እዩ። ብፍቕሪ፣ ብሕድገት፣ ኩሉ ነገር፣ ኣብ መወዳእታ እውን ኣላ ደስ ትስሕበኒ ጽሕፍቲ ቃል ዝበልዋ፣ ኣባ ሉቃስ፣ ደላይ ሰላም ወጽእ ካብ ጸላም ትብል ኣላ። ተረዲኻኒ? ደላይ ሰላም ወጽእ ካብ ጸላም ክብል ከሎሲ፣ ሰላም ዝደለየ ብቐትሪ ኣብ እግሪ ዳዕሮ ኣብ ቅርዓት ወጺኡ ምስ ህዝቡ ምስ ዓዱ ዓቢ ኹን ንእሽተይ ተላዚቡ ሽግሩ ድፈትሕ። ተረዳሃኒ? ደላይ ሰላም እወፅእ ካብ ፀላም። ኣብ ፀላም ኮንካ ኢኻ ክፉእ ትገብር። በርከ ካብ ሰብ ኢኻ ተኸዊልካ ኢኻ። ድሕሪ ፅቡቕ ክትገብር ኮንካ ሰብ ኣፍ ልብኻ ነፊሕካ ኢኻ ትገብሮ፣ ፀገም ዘሎ ኣይኮነን። ክፉእ እንድሕር ትሓስብ ኮንካ ግን፣ እንድሕር ትትንኩል ኮንካ፣ እንድሕር ትሕንኩል ኮንካ፣ ተባላሹ ኮንካ፣ ፀላም ኢኻ ትጉልበብ እያ። ሕጂ ደላይ ሰላም ይወፅእ ካብ ፀላም። ምኽንያቱ ሰላም ስለ ዝደለኹም ኢኹም ኣብ ቅድሚ ህዝብኹም፣ ምስ ዓድኹም፣ ምስ ሕብረተሰብኩም ፍቕሪ መስሪትኩም። እዚኣ ብጣዕሚ ትስሕብን። ሓንቲ ካብተን ኣብ ናተይ ጦብላሕታ ማለት እዩ፣ ወይ ከዓ ተመስጦ ኣብ ቅድሚት ዝሰርዓ ባህላዊት ፊልም እያ። ሕጂ ምናልባት ኣብዛ ናይ መዛዛሚ ቅድሚኣ ሓንቲ ክፋል ኣይረኣኹዋን፣ ግን ብዕላል እየ መሊእያ። እንተዘይኮይኑ ኩላ ተዓዚበያ እየ፣ ብተመስጦ ከዓ ንከታተላ ኢና ማለት እዩ። ኣብ ገዛና፣ ኣብ ስድራና ከም ዝተዓዘብኩ ኣይነሕልፋን ኢና ማለት እዩ። ብጣዕሚ ኢና ንጽበያ ማለት እዩ። እታ ሓዳሽ ሰሙን ክትመጽእ ከላስ ንጽበያ፣ ብሃረርታ ኢና ንጽበያ። ሕጂ እዚ እንታይ እዩ? እታ ፊልሚ ብዙሕ ፍሉይነት ኣለዋ። እንታይ እዩ እቲ ስታይ? ኣብቲ ኣሰራርሓኣ ካብ ምከና ጀሚርካ ሰለስተ ዓበይቲ ብልጫታት ዝረኣኹላ ኮይኑ ተሰሚዕኒ። ሓደ እቲ ምከና፣ እቲ ሴቲንግ ማለት እዩ። ጽቡቕ ቦታ ወይ ኣብ ዝግባኣ ቦታ እያ ተመሪጻ ማለት እዩ። ኣብኡ ኩሉ ነገር ረኺብናዮ። እቲ ባህሊ ናይ ባህሊ ትግርኛ ማለት እዩ። ኩሉ ነገር ረኺብናዮ። እቲ ንብረት ኣሎ ኩሉ ዳርጋ ኣብዚ ሕጂ እዋን ብኻልእ እናተተክአ እንዳሃሰሰ ዝኸይድ ዘሎ ንብረት እዩ። ኩሉ እቲ መሳርሒታት ኣሎ ማለት እዩ። እቲ ናይቲ ሕብረተሰብ መነባብሮ እውን ብግቡእ ተንጸባሪቑ ኣሎ። ካልኣይ እቲ ናታ ብልጫ ናይ ተዋሳእቲ እውን፣ ተዋሳእቲ ሓያላት ተዋሳእቲ ማለት ምኩራት ተዋሳእቲ እዮም ተሰሊፎምላ ማለት እዩ። ነቲ ባህሊ ብዝግባእ ኣንጸባሪቖም እዮም። ብጣዕሚ ሰሪሖም እዮም ማለት እዩ። ምኽንያቱ ዘይርሳዕ እዩ እቲ ናቶም ስራሕ ወይ ከዓ እቲ ናቶም ኤክስፕሬሽን፣ እቲ ገጻቶም ሲ ነፍሲ ወከፍ ኩላቶምስ ዋላ ምስ ተወደአት ሕጂ ይረኣዩኻ። ኣይርሳዕን እቲ እንታይ ዝበሃል፣ ሓደ ካብቲ ሓደ ከተብሎ ከማን ዘይትኽእለሉ ደረጃ እዩ። ንኣብነት ጋዕዋ ሕጂ መን ከማይ ኣበይ ከይበጽሑ ባህሊ ናይ እንታይ ዝበሃል ሓይሊ ዝስምዓ እያ ማለት እዩ እታ ስድራ። ብኣንጻሩ ኸኣ ናይ በዓል ሃነጻ ከኣኒ ነቲ ዝወረዳ መዓት ኣዝዩ ጸገማት፣ ዝተደራረበ ጸገማት ኣጋጢምዋ ማለት እዩ። ንዓ ኸኣ ብዝግባእ ኣንጸባሪቓቶ። ናይ ብሓቂ ህያው እዩ እቲ እንታይ ዝበሃሎም። ሕጂ እዚ እቲ ካልኣይ ብልጫታት ናይ ተዋሳእቲ ማለት እዩ። ካልኣይ ከም ሳልሳይ ከኣኒ ናይ ደራሲን ዳይሬክተራትን እውን ብልጫታት ዘለዎ ኮይኑ ይስምዓኒ። ደራሲ ነቲ ባህሊ ብግቡእ ዝፈልጦ እዩ። ብተመክሮ ኣይንበሎ፣ ዋላ ብኻልእ ኣይንበሎ፣ ነቲ ባህሊ ሲ ብግቡእ ኣብ ኣእምሮኡ ወይ ከዓ ምስ ደሙ ክስታይ ዝኾነ እንታይ ዝበሃል እዩ። ስለዚ ብዙሓት ብልጫታት ዘለዋ ኮይና ትስምዓኒ። እዚአን ተደሚረን ነታ ፊልሚ ሓይሊ ሂበና። ሕጂ እንታይ እዩ በቲ ሓደ ከም ካልእ ተወሳኺ እንታይ ኣነ ስምዓኒ ኣገዳሲ ሰነድ እዩ። ኣገዳሲ ሰነድ እዩ። ሕጂ ናብ ካልእ ኣነባብራ፣ እቲ ኣገባብ ኣነባብራስ ናብ ካልእ ኢና ንሰጋገር ዘለና። ሕጂ እቲ ደረጃ ናይቲ መንእሰይ፣ እቲ ሕብረተሰብ፣ ብፍላይ ከኣ ኣብዚ ናይ ሕጂ ናይ ቴክኖሎጂ ዘበን ኣዝዩ ኢና ይጎይ ኣሎ። እቲ ዘሎ ባህልናስ፣ እቲ መሳርሒታትና፣ ኣለባብሳና፣ ኩሉ ቀልጢፉ እንዳተቐየረ ኸይድ ኣሎ። ሕጂ እዚ ሓደ ሰነድ እዩ ንትውልዲ ናይ ናትና ሕብረተሰብ። ስለዚ እዛ ፊልም ሲ ብጣዕሚ መሳጢት፣ ኣገዳሲት ሰነድ ኮይና ትስምዓኒ። ብዙሕ ብልጫታት ኣለዋ። ጓል ቃልኣብ። ብደንበ ዲኺ? እወ እንዴ ጋዕዋየ። እሞ ገለ እንታይ ትሕተቲ? ካብ ዝረእኽዎን ዝሰማዕኽዎን ይኹን እምበር ተፍኢምክናለይ ደኣ ሕተት። ገለ ደሃይ ዞም ኣሕዋትኪ? ብዓይነይ ዝረኣኽዎ እኳ የለን። እዝነይ ክሰምዕ ግን ኣብቲ ሓደ ውዕሉ፣ ኣብቲ ሓደ ድማ ሓድሩ ይብልዎም ነይሮም። እንታይ ደኣ እናተዛረብኩ ክትኸዲ? እሱ እኮ ኣነ ኮይነ። እሱ እኮ ኣነ ኮይነ። እወ፣ ብዝበደልኩሞ ክትጠዓሱ ዘይምኽኣልኩም ዓዲ ክዕበኩም ኣሎ። ኣንቲ ቆልዓ? ቀልዓለም እንታይ ክኾነኪ ደይ ጋዕዋየ፣ ዓባይ በጊዕስ? እታ በጊዕ ኣነ፣ እቶም ደቀይ ከኣ ዕያውቲ ይኾኑ ኣለዉ ማለት ድዩ? ጽዋእኹ ከምኡ ኮይኑ ኣሎ እየ ዘልኩ። ኣነ ጓሉ። ኣዝየ ብደቂቕ እየ ዝከታተል ነይረ። ኣነ ጥራሕ ዘይኮንኩስ ዋላ ብገዛና ደረጃ እውን ማለት እዩ። ክሳብ ካብ ቆልዓ ንእሽተይ ኣትሒዝካ ክሳብ ዓቢ፣ ንባዕለይ እውን ዳርጋ መላሲ እየ ነይረ ክብል ይኽእል። እቲ ቃላት ካብኡ ኣብቲ ያታዊ ቃላት ክመጽእ ከሎ እዚኣ እንታይ ማለት እያ እንዳተባሃልካ ትሕተት። ኣነ እውን ትርጉማ እንዳገለጽኩ ይኸይድ። ኣነ እውን ንባዕለይ ተመሊሰ ንኻልኦትን ንደራስን ንባዕሉ ክረኽቦ ከለኹ ኣብ ደገ ከምዚኣ ኢልካ ነርካ ወይ ከምዚኣ ኣክሽን ጌርካ ነርካ እንታይ እዩ ሕጂ ምክትታለይስ ኣዝዩ ዕቱብን ደቂቕን ነይሩ። ከምቲ ዝበልኩኻ ከምኡ ስለ ዝኾነ እዩ ኸዓ ቀዳም ንኽሪኣ ይህዋ እታ ሰሙን ንጽበያ። ኣብታ ሰዓታት እቲኣ ዝኾነ ይኹን ነገር ኣይገብርን እየ። ቀዳም ተዘይጥዒማትኒ ሰሉስ ደግማ ይሪኣ። ሰሉስ ተዘይሪኣያ ኸዓ ናይ ግድን ዋላ ከይደቀስኩ ሓዲረ ወጋሕታ ክከታተል ኣለኒ ማለት እዩ። ሕጂ ምክትታለይሲ ኣዝዩ ዕቱብ ነይረ ክብለካ ክእል። ነቲ ብሓፈሻ ኩሎም ተዋሳእቲ ንፉዓት እዮም። ካብ ሓድ ሓድ ነቲ ነቲ ኢልካ ዘይበላለጹ ናይ ብሓቂ ኣራ ንፉዓት እዮም። ግን ካብኡ ናብኡ ኸዓ ክትብል ስለ ዘለካ ኣባ ሉቃስ፣ ኣባ ሉቃስ ንፉዕ እዩ። ነቲ ዝመስሎ ንሓደ ዓይነ ስውር ክትመስል ቀሊል ነገር ኣይኮነን። ኣብ ህድኣቱ፣ ኣዘራርብኡ፣ ሓደ ሓደ ዓይነ ስውር መሲሉ ምኻዱሲ ፍሉይ ነገር ማለት እዩ። ከምኡ ከዓኒ እዚኣ ጋዕዋ፣ ጋዕዋ ከዓ ንፍዕቲ ተዋሳኢት ሓያል ሰበይቲ ኮይና ክኢላቶ። ዋላ ንባዕላ ጅሮም ቆቋሕ ኩላተን ንፉዓት ተዋሰእቲ እየን። ዋላ ርኢናያን ደይ ንፈልጥ ቅድሚ ሕጂ፣ ኣነ እኮ ብዙሕ ርኤን ኣይፈልጥን እየ፣ በዓል ሓይደላይ። ዋላ ኣሕዋት ጅሮም ቆቋሕ ዝነበሩ፣ ንሳቶም ብዙሕ ተራእዮም ኣይፈልጡ እዮም፣ ኣዝዮም ንፉዓት ተዋሳእቲ እዮም። እወ፣ እቲ ቀንዲ ኸዓ እቲ ሰሓቢ ዝገብራ ዝኾነ ፊልም ወላ መደብ በሎ ኣብ ክትሰርሕ ከለኻ መእተዊኡን መዕጸዊኡን ኣገዳሲ እዩ። መደብ ዋላ ዝኾነ መደብ ክተዳሎ ከለኻ ኣብ ቴሌቪዥን በሎ፣ ኣብ ሬድዮ በሎ፣ ዋላ ኣብ ጽሑፍ መእተዊኻን መወዳእታኻን እዚ ክትጥንቀቐሉ ኣለካ። እቲ መእተዊ ይከታተለካ እቲ ሰብ መስሓቢ ኸውን፣ እቲ መደምደሚ ኸዓ እቲ ጽልዋኡ ስለ ዝገድፍ እታ ፍርዲ ንሳ እያ ማለት እዩ። እዛ ጅሮም መእተዊኣ ከምታ ንፈልጣ ፀሓይ ዓድና ትብል እያ እታ ደርፊ። ኣዝያ ጥዕምቲ ደርፊ እያ፣ ትስሕበካ እያ። ድምፃዊት ብርኽቲ ታንኪ እያ ደሪፋታ። ጥዕምቲ ንባዕላ ኣካል ናይቲ ጥንታዊ ህይወትን መነባብሮን እያ። ያታዊት እያ እታ ደርፊ። ጽቡቅ ጌራ እያ ደሪፋታ። ጥዑም ክትጅምር ከላ ክትውድእ ከላ ንዓኣ ክትሰምዓ እውን ትህንጠ ኢኻ። እታ መእተዊት ዝገበርዋ ካብ ኩሉ ጽብቕቲ ነይራ። ጽብቕቲ። ወላ ብርሑቕ መንገዲ እናኸድካ ኢኻ ትሰምዓ እታ ደርፊ። እታ ፊልም ትኸይድ ከም ዘላ። እዚ እውን ተራ ኣለዎ። መእተዊ ትገብሮ። ካብ ዝኾነ ሙዚቃ ትገብረሉ ነቲ ናትካ ፊልም፣ ነቲ ናትካ ትሕዝቶ ናይቲ ፊልም ዘጉልሕ ኣካል ናቱ ዝኾነ ምምራፅ እውን እዚ ብልጫ ነይርዎ። ካልእ ኣብቲ ትሕዝቶ ናይታ ፊልም እንተመጺና ዓብዪ መልእኽቲ እዩ ነይርዎ። ኣብኡ ዝዝረብ ዘረባታት ንባዕሉ እቲ ቋንቋ፣ ሕጂ ድኽነት ናይ ቋንቋ እዩ ኣጋጢሙና ዘሎ። ወይ ሓወይ፣ ወይ ሓወይ፣ ወይ ሓወይ፣ ኣብቲ ማይ ጨሎት ምስ ከደሲ ኣእምሩ ስሒቱ ኢሎሞ። ዋይ ሞት ክዳ። ኩሉ ይረኽባኒ ባልቋሰይ። እምኒ ምድርባይ ጀሚሩ ኣሎ ኢልካ ኣሎ ዘረባ። ነዞም ዓድና ዲኻ? ኣትወ ንዕኦም። ክንደይ ጥውይውይ ዘረባ ትፈትዊ ኢኺ። ዋ። ስጋኺ። ኣነስ እምበር ንዘረባ ጽልጽል ብትኽ፣ ጽልጽል ብትኽ፣ ጽልጽል ብትኽ ዘብሎ ሰብ እየ ዝፈቱ። እዛ ባህሪ እዚኣ መዓስ ኢኺ ክትገድፍያ እንዴ? እንቅደት። ከምዚ ዓይነት ፊልምታት ዝያዳ ክስራሕ ከም ዘለዎ፣ ምኽንያቱ ንሕና እቲ ብዛንታ ንፈልጦም ነገራት ብፊልም እንተሪኢኻዮም ዝርድኡኻ። ካብ ብኣፍካ ክግለጽ ብፊልም እዩ ዝምስጠካ፣ ዝርድኣካ ከማነይ። ስለዚ ከምዚ ዓይነት ፊልምታት ክስራሕ ኣለዎ ይብል ኣነ። ዝያዳ ከም በዓል ጅሮም ቆቋሕሲ ብብዝሒ ክስርሑ ክኽእሉ ኣለዎም። ምኽንያቱ መሃርቲ ስለ ዝኾኑ። ብዙሕ ነገራት ኢኻ ካብኣቶም ትመሃር። ብዙሕ ዘይትፈልጦ ነገራት ኢኻ ትፈልጥ። ማስ ካልእ ፊልምታት ይርኢ ነይረ። ግን እንሻላ ዝመስጦ ዝሰሓበትኒ እዚኣ ፊልም እዚኣ እያ። እንታይ ተዲኻኒ፣ ፊኒሽድ ጽቡቕ ነገር ነይሩ ናታ ማለት እዩ። እንሻሎ፣ ብባእሲ ይወደአትን፣ ሕማቕ ነገር ኣይወደአትን። እንታይ ደኣ ነቲ ሰብሲ ፍቕርን ሰላምን ከም ዘለዎ ኣብቲ ቅድም ዝነበረ ናይ ባህሊ ከኣስ እንሻሎ ተጋራጭዩ ነይሩ ገለ ነገርሲ፣ እቲ ሰብ ዘይደሊ ዝነበረ ሰብ ከም ዘሎ ኮይኑ ናይ ጓዕዋ ርኢኻያ ትኾንካ እንሻሎ፣ ደቃ ጥራይ ትኣምን ነይራ እንሻሎ ኣብ ካልእ ሰብ ወላ ሓንቲ ኣይትብልን ነይራ። ግን ሕማቕ ነገር ምስ ኣጋጠማ ነቲ ወዳ ምስ ወሰዱላ እንታይ ኮይና ዝተጸውዐለይ ክትብል ጀሚራ። ሕጂ ገለ ነገርሲ ናይ ሰባትሲ ኣብ ጸገሙ ከም ድብለካ ገለ ነገርስ ርእየላ ብዙሕ ነገር ተማሂረላ ማለት እዩ። ዋላ ከማን፣ ብዙሕ ነገር ከዓ ዘይተጸበኽዎ ነገር ከዓ መጺኡ ማለት እዩ። ኣብኡ ከዓ ሻሎ ብዙሕ ሰብ ዘይጽበዮ ነበረ። ባእሲ ኢና ሓሲብና ኢና ማሲ ምስ ሃረመቶ ንዕኡስ እንታይ እስከ በቃ ሕጂ ደኣ ካሊእ እያ ክትመጽእ ክትቅጽል እያ እታ ፊልሚ ኢና ኢልና ነርና። ሻሎ ብዙሕ ቀጻሊት እዩ ዝመስለና ነይሩ። ግን ናይ ብሓቂ ሻሎ ዋላ እቶም ናይ ዓይኖም ስድራስ እንታይ እዮም ክኾኑ ገለ ኢና ንብል ነርና። ግን እንታይ እስከ ናይ ብሓቂ ናይ መወዳእታስ ጽቡቕ ነገር ገይሮማ። ዋላ ከማን እቲ ጽቡቕ ነገሩ ደሐጉሰካ ንዓይኖም ጆኖም ቆቋሕሲ ምሽ በዲላታ ወላ መኺራታ ድያ ገለ መፅአን ምሽ ክልቲአን ኣብኡ ተራኺበን። ሕጂ ምስ ሃረመቶስ ዋ፣ እንቶም እንዳ ዓይኖምሲ ዋ፣ ሕጂ ደኣ በቃ ኣኺልዎም እዩ፣ እንታይ ክኾኑ እዮም ገለ ኢና ነርና። ኣብቲ መወዳእታ ግን ሃንደበታዊ ኮይና ናቱ መርዓት ሒዞማ ምስ መፁ ዋ፣ ከመይ ከመይ ኢልና ማራ ተገሪመላ። ኣነ እንዳነሲ ከምኡ ኣይተጸበኾን ነይረ። ክትቅጽል እያ ፊልም ገና በቃ ሕጂ ደኣ ብኣሲ ኣሎ ገለ ኢለ ነይረ። ግን ኣብ ኩሉ ብሄር ካብ ባህሊ ዝተሰረተ ነገር ከተምጽእ ከለኻ፣ ኣዝዩ ፍሉይ ይገብሮ። መንነትና እውን እዩ። እሱ እዩ መንነትና። ሕጂ ካብ ሓደ ካብ ሓደ ኣምጺና ንገብሮ ምኽንያት የለን። መንነትና እሱ እዩ። ኩናማ በል ናትና መንነት እዩ። ካልእ ብሄር ብሌን በል፣ ትግርኛ ሳሆ በል፣ ዓፋር በል፣ ካብቲ ባህሊ እንድሕር ተበጊስካ መንነት ናይ ሕብረተሰብና ብዓቢኡ ከኣ መንነት ናይ ህዝቢ ኤርትራ እሱ እዩ። ስለዚ እዛ ፊልም እዚኣ ድሕሪ ነዊሕ ግዜ ጽምኣት ጸኒሕና እዩ። ዋላ ኣነ ከም ሰብ ብጣዕሚ እየ ዝፈቱ እዚ ባህላዊ ክስታይ ጽምኣት ጸኒሕና እዩ። ብእሱ ጥራይ ዘይኮነ እውን ነቲ ናይ ብሓቂ ባህሊ ኣንጸባሪቓ፣ ኣልባሳት በሎ፣ ድርሰት በሎ፣ ዳይሬክቲንግ በሎ፣ ተዋሳእቲ ዘለዎም ብቕዓት፣ ኣብቲ ድርሰት እውን እቲ ኣበሃህላ፣ እቲ ቋንቋ ትግርኛ እንታይ፣ እቲ ሰብ ክዛረብ ከሎስ እንታይ ክብል ስለ ዝደለ እዩ? ብምስላ መልክዕ ድዩ? ብተዘዋዋሪ መልክዕ ድዩ? እቲ ዘቕርቦ እቲ ባህሊ፣ ዝወረሰ ቃላት ኩሉ ነገር፣ ፍሉይ። በዓል ተደረራ በዓል ጸሓይ ወርሒ በላ ዓይኖም ኩሒ ዘምራ ንፍትሒ ሕንቅል ሕንቅሊተይ ግድል ጅሮም ቆቋሕ ከመይ ከም ዝፍታሕ ኣይ ሕልሚ ኣይ ጋህዲ ኮይኑዋ ዝዓዲ። ኣብቲ ጸሓይ ዓድና ኣይትእተዊ ብደበና ጊሓት ጊሓት ብረኺ ኣድምቕያ ንሓቂ ዘይሰብ ደሓን ነቒሎም ነቒሎም እስኪ ኣየዋ። ኣብቲ ጸሓይ ዓድና ኣይትእተዊ ብደበና ጊሓት ጊሓት ብረኺ ኣድምቕያ ንሓቂ ዘይሰብ ደሓን ነቒሎም ነቒሎም እስኪ ኣየዋህቡ። እታ ዝሓዘትን ሕጂ ኣብታ ትግርኛ ኣብኣ ዘለዋ ሲ ውሑዳትን ገለጽትን እየን። ዝኣሰረ እዩ ዝፈትሕ ትብል ኣብኣ ኣላ። ንኣብነት ነዚኣ ወሲደያ። ሕጂ ኣብ ባህሊ ናይ ሕብረተሰብናስ ከምኡ ዓይነት ኣባህላ ኣሎ ማለት እዩ። ሕጂ ሓንቲ ነገር ሲ ሓንቲ ቁጻር ሓደ ሰብ እንድሕር ኣሲርዋስ እቲ ዝኣሰራ እዩ ዝፈትሓ ወይ እሱ እዩ ዝፈልጣ እታ መፍትሒታ ከም ማለት ገይረ እየ ወሲደዮ። ኣብኣ ዘለዋ ቅንያዊ ዝኾነ ኣባህላስ ብጣዕሚ ርቀት ዘለዎም ኮይነን ዝስምዓኒ። ሕጂ መወዳእታ እታ ፊልም ምስ ተወደት ገርመካ ከክንደን ምሽ ሰምዕ ነይረ። ኣብ መወዳእታ ናይታ ፊልምስ ነዋሕ ደርፊ ተጸብየ። ካልእ መቐጸልታ ናይታ ግጥሚ ክህልዋ ኣብታ ቀዳም ቁስ ኩሉ ግዜ ንሰምዓ መእተዊት ኣላ እንድያ። ምስ ወደአት፣ እታ ብርኽቲ ክትደርፋ ከላሲ፣ ከምኡ ደስ ምበለኒ ንዓይ መቸም። ከምኡ ተጸቢየ ከኣ ኣነ ክነዋሕ ደርፊ ክትከውን እየ ተጸቢየ እታ ደርፊ። ናተይ ድሌት እዩ እሱ። እዛ ፊልም እዚኣ ብዙሕ ትምህርቲ ሂባ ኣብ ቋንቋ። ናይ ጥንታዊ ዝኾነ ቃላት፣ ጥንታዊ ዝኾነ ኣጠቓቕማ ቋንቋ እውን ምሂራ እያ። ብዓብዩ ኣብቲ ትሕዝቶ ከኣ ክንመጽእ እንተኾይንና ዓብዪ መልእኽቲ ዘለዋ እያ እዛ ፊልም እዚኣ። ናይ ቀደም ሰባት ምናልባት ከምዚ ሎሚ ምዕባለ ስለ ዘይነበረ ብዛዕባ ከባቢኦም ጥራይ እዮም ዘዕልሉ ነይሮም። እንታይ ተባህለ፣ እንዳ ኩስቶ እንታይ ኮይኖም። እዚ ሕጂ እቲ ግዜ ዘምጾ እዩ ማለት እዩ። ከምዚ ሎሚ ምዕባለ ኣይኮነ፣ ሎሚ ብዝተፈላለየ ርእስታት ክተዕልል ትኽእል ኢኻ። ሽዑ ግን ካብታ ማሕረሶምን ካብታ ከባቢኦምን ወፁ ስለ ዘይነበሩ፣ ብዛዕባ እቲ ከባቢኦም ዘሎ ፍጻሜታት እዩ። እንዳ ኣከለ ከምዚ ኮይኖም፣ እንዳ ኣከለ ከምዚ ኮይኖም፣ ከምዚ ተባሂሉ፣ ክስቶ ከምዚ ኮይና፣ ክስቶ ከምዚ ኢሉ። እዚ እዩ ነይሩ እቲ ዕላላት። ኣብኡ ጥቀምሉ ሕጂ እቲ ቋንቋ ትግርኛ ጽቡቕ። ኣብ ትሕዝቶ መጺኻ ብፍላይ ኣብቲ ጽቡቕ ትሕዝቶ እዩ ነይርዋ እዛ ፊልም እዚኣ። ብፍላይ ኣብቲ መወዳእታ መደምደምታ ናይታ ፊልም ንሱ እዩ። እቲ ኩሉ ሰብ ዝጽበዮ ከኣ እሱ እዩ። እንታይ እያ ትከውን መወዳእታ? ዓብዪ መልእኽቲ እያ ኣሕሊፋ። ዝኾነ ይኹን ግርጭት፣ ባእሲ፣ ዘይምርድዳእ ኩሉ ግዜ ብይቕረታ እዩ ክፍታሕ ዘለዎ። ብሕድገት እዩ እምበር ብፍርዲ እንተኾይኑ፣ ብሕነ ብምፍዳይ እንተኾይኑ መልእኽቲ የብሉን። መልእኽቲ የብሉን። ስለዚ ዓቢ መልእኽቲ ዝነበረ ብምሉኦም ብዕርቂ እዮም ወዲኦሞ። ኩሉ ብዕርቂ ተወዲኡ። እቲ ዝነበረ ክሳብ ደም ምፍሳስ እዩ ነይሩ። ትሪኦ ትከታተሎ ነይርካ ኢኻ። ስጋዕ ጓልካ ዘይሃብካኒ ኢሉ እዩ ኣብ በረኻ ተጸናጺኑ። ነቲ ኣስር፣ ነቲ ሃርም፣ ከምኡ ብዙሕ ግርጭታት ዝነበረ ግን ኩሉ ይቕረታ ይፈውሱ። ይቕረታ ፈውሱ፣ ብኸምኡ ምፍትሓ ኩሉ ሰብ ኣሐጒሳቶ። ጽብቕቲ ፊልም እያ። ክሪኦ ከለኹ ኣብዚ እዋን እዚ ዋላ እቶም ንኣሽቱ መንእሰያትና እውን ናብቲ ባህሊ፣ ናብቲ ውሽጢ ናይቲ ሕብረተሰብና ምስቲ ናይ ቀደም ዝነበረስ ናይ ምምላስ ናብኡ ጦብላሕታ ናይ ምሕዳር ዝንባለታት ንርኢ ኣለና። እዚኣ ድማ ከምተን ካልኦት ዝሓለፋ ብዙሓት ፊልምታት ከም በዓል ሚለኑስ ናታ ጽልዋ ገዲፋ ክትሓልፍ እያ ኢለ እሓስብ ኣነ። ነቲ ውሽጡ፣ ነቲ ሕብረተሰብናስ ተመሊስና ክንሪኦ፣ ኩሉ ግዜ ብደገ እንዲና ክንርኢ ንፍትን። በዚ ክንሪኦ፣ ጉዳያት ከኣ ከመይ እዮም ክለዓሉ ከለዉ ሲ፣ ሕጂ ጉዳይ መውስቦ ኣምጺኡ ኣሎ እሱ። ኣብ ሓደ፣ ኣብቲ ሕብረተሰብ ሲ ጉዳያት ክመጹ ከለዉስ ከመይ ገይሮም እዮም ዝፍትሑ? ኩሉ ግዜ ሓደ ናቱ ጥራይ ዝደሊ ኣሎ፣ ንፍትሒ ደልዩ ሓቅስ ከመይ ገይራ እያ ትቐውም? ኣብቲ ውሽጢ ሕብረተሰብ ከመይ ገይሮም እዮም ደው ዘብልዋ? ከመይ ዝኣመሰሉ ሰባት እዮም ከ ተሰማዕትን ጸለውትን ኣብቲ ሕብረተሰብ? ብደረጃ ሓንቲ ዓዲ ንሱ ኣቐሚጥዋ ዘሎ። ሕጅስ ከመይ ገይር እቶም ብዙሕ ንመሃረላ እምበር ኢለ ሓስብ ኣነ። ከም መልእኽቲ ማለት እየ፣ እቲ ስነ ጥበባዊ ኣብዛ ፊልም እዚኣ ሓደ ነገር ኣነ እንታይ ርአ፣ መን እዩ ተዋሳኣይ፣ ተዋሳኣይ ምናልባት ናይ ስነ ጥበበኛታት ትኸውን። እቶም ዓበይቲ ቀደም ንፈልጦም ዝነበርና ተዋሳእቲ ኣብ ሃገርና ከምዚ ዓብዮም፣ ናይ ዓበይቲ ምዃን ክኢሎሞ ጸቢቖም ማለት እቲ ክእለት ናይ ስነ ጥበበኛታት ጥበብ ሲ ኣብኡ ብዙሕ ርአ። ዓብዮም ናይ ሸምገልቲ መንጽሩ ከኣ ሓደሽቲ ንኣሽቱ መንእሰያት ከኣ ናብ ስነ ጥበብ ናይ ተዋስኦ ዓለም ክኣትዉ ዝኽእሉ ገጸ ባህርያት ከኣ ርኢና። ሓደሽቲ ከዋኽብቲ እውን ሲ ሕጂ እቲ ብቕዓት ናይ ተዋሳእቲ ኣዝዩ፣ ሓደ ፈላሲ ክኸውን፣ እቲ ሓደ ኣብ ሽማግለት እንታይ ናይቲ ዓዲ፣ ሕጂ ንኹሉ ዳርጋ ናይ ተዋሳእቲ ብቕዓት ነይርዎ ብሓቂ። እቶም ዓበይቲ ከኣ ከምዚ እዮም ዝብለካ፣ ናይ ሽማግለታት፣ ናይ ኣቦታት፣ ናይ ነገራት፣ ናይ መኣዝን ናይ ምሓዝ ብቕዓት ከኣ ልዕሊ ዕድሚኦም ኮይኖም ገለ ድዋዙ ከኣ በቲ ሓደ እቶም ዓበይቲ። ሕጅስ ተንጸባሪቑ እዩ። በዓል ተደረራ፣ በዓል ጸሓይ ወርሒ፣ በላ ዓይኒ እንቁሒ፣ ዘምራ ንፍትሒ፣ ሕንቅል ሕንቅሊተይ። ግድል ጅራም ቆቋሕ ከመይ ከም ዝፍታሕ፣ ኣይ ሕልሚ ኣይ ጋህዲ፣ ኮይኑ እዚ ዓዲ። ኣቲ ጸሓይ ዓድና፣ ኣይትእተዊ ብደበና፣ ጊሓት ጊሓት ብረኺ፣ ኣድምቕያ ንሓቂ። ዘይሰብ ደሓን ነቒሎም፣ ነቒሎም እስኪ ኣየዋ። ኣቲ ጸሓይ ዓድና፣ ኣይትእተዊ ብደበና፣ ጊሓት ጊሓት ብረኺ፣ ኣድምቕያ ንሓቂ። ዘይሰብ ደሓን። ነቒሎም፣ ነቒሎም እስኪ ኣየዋህቡ። ኣብ ከርስኺ ዘሎ ወዲ ደባል ንበሎ፣ ኣየ እምነት ጸኒሕ ዝኣሰረ ይፈትሕ። ኮይኑ ዛንታ ዓዲ ኣንቲ ቆጽሊ መብጽዓ፣ ቂም በቐል ነጊሱ ገለ በሊ ብሻዓ። ልቢ ሰብ ክንዲ ዓለም ካብ መረጸ ክዕዘም ትም ኣይትበሊ ትም። ምስጢር ኣይትዕቆሪ፣ ሓቁ ሓቂ ንገሪ፣ ክምለስ እቲ ፍቕሪ። እጃምኪ ግበሪ፣ ኣውርዲ ጾር ሕድሪ፣ እልልታ ይዛሪ። ሕጂ ከም መንእሰይ ኣነ ክነግረካ እንተኾይነስ፣ ምሻሎ፣ እቲ ባህልስ ትደልዮ ኢኻ፣ ምሻሎ፣ ጽቡቕ ከም ናይ ስድራኻ፣ ናይ ኣቦታትካ ገለ ነገርሲ፣ ምሻሎ፣ ከምኡ ከም ዝሓለፉ፣ ከምኡ ከም ዝነበረስ ነይራትና። እንዴ፣ እቲ ቅድም ባህልታት ተሸፊንካ ይምጻእ ነይሩ ገለ። ብዙሕ ሰብ ኣይፈልጦን እዩ እዚ። ከይረኣያ ርኢኻያ ኢኻ ተኾንካስ፣ ተሸፊና መጽያ። ስለ ዘይረኣያ ጸገም ኣጋጢምዎ። እምበር ዝሪኣስ ከምኡ ኣይኮነን ነይሩ። ሕጂ ከምኡ ከም ዝነበረ፣ እቲ ባህልና ንኸይጠፍእ ብዙሕ ነገራት ስለ ዝመሃረኒ፣ ኣነ ምሻሎ፣ ናይ ብሓቂ ጽብቕቲ እየ ክብላ ዝኽእል እታ ፊልም። እወ፣ ብርግጽ ሕጂ፣ እንድሕር ናይ በዓል ሆሊውድ ከምዚ ዓይነት ፊልምታት ዋላ ከምዚ ዘይኮነ ነዊሕ ተኸታታሊሲ ናይ ሰዓትን ፈረቓን ፊልም ሰሪሖም እንታይ ወጻኢታት ትግበረላ ክትሰምዕ ከለኻ ኣዝዩ የደንጽወካ እዩ ማለት እዩ። ኣብ ዓድና ምስ ደረጃ ምዕባለና ካልእ ካልእ ወጻኢታት ጌርካ፣ ነዊሕ እዋን ትኸይድን ዋላ ካብቲ ዘላቶ ዝበለጸት ጌርካ እውን ክትቀርብ ይከኣል ነይሩ። ሕጂ ንምንታይ እዚ ትንተና ዘምጽእ ዘለኹ? እዚኣ ሓደ ካብቲ ዝበለጸ ዝተገብረላ ወጻኢታት ኢለ ክሓስብ እንተ ደኣ ኮይነ፣ ኣብኡ ካብ ደራሲ፣ ዳይሬክተር፣ ብምልኦም ተዋሳእቲ፣ ናይ ቴክኒክ ሰባት ኣብቲኣ ዝተዋስኡ፣ ኩሉ ዓቕሞም፣ ጉልበቶም፣ ክእለቶም ናይ ብሓቂ ኣንጸባሪቖም ኣርእዮምና እዮም ማለት እዩ። ከምዚ ዓይነት ናብራኻ ገዲፍካ፣ ገዛኻ ዓጺኻ፣ ደቅኻ ገዲፍካ፣ ንኣዋርሕ ኣብ በረኻ ተቐሚጥካ፣ እሞ ኸኣ፣ ምስቲ ናይ ካልእ ትፈልጦ ነገራት ጌርካ ከምዚ ዓይነት ፊልም ክተፍሪ ከለኻ ኣዝዩ ቀሊል ነገር እዩ። ዋላ መንግስቱ ንባዕሉ እዚኣ ብቕዓት ትህልዋ እዩ፣ ጽብቕቲ እያ ተባሂላ፣ ተራእያ፣ ተገምጊማ፣ ተፈሊጣ ንክትቀርብ ከምዚ ምግባር እውን እዚ ሓደ ጽቡቕ ነገር እዩ። ናይ ኩሎም ዓቕሚ ተደማሚሩ ከኣ ነዚኣ ፍሉይነት ከም ዝህልዋ ገይርዋ። እቲ ዋጋ እምበኣር ኣነ ሕጂ ብኡ እየ ዝርእዮ ማለት እዩ። ኩሉ ሓደ፣ ብዙሓት ኣዴታት ነይረን ኣብኣ። ኣደ ገዛኻ እንተ ደኣ ገዲፋታሲ እንታይ ትስምዓካ ንኹልና ንፈልጦ ኢና ማለት እዩ። ንኹልና ረብሓ ሓደ ጽቡቕ ጥበብ ንኸሪኣና ናብረአን ገዘአን ዓጽየን በረኻ ከይደን ኣዋርሕ ተቐሚጠን ክመጻ ከለዋ፣ እዚ ንባዕሉ እንታይ እዩ? ከቢድ ዋጋ እዩ። ናታ ዋጋ ጥራይ ዘይኮነ፣ ናታ ድኻም ጥራይ ዘይኮነሲ፣ ናይ ስድራኣ ድኻም እውን ኣለዋ። ነፍሲ ወከፍ ኣብኣ ዝተሳተፉ፣ ብናቶም ዋጋን ዓቕምን ክእለትን ናይ ቤተሰቦም ዋጋን ተጠቒሞም እዮም ኣፍርዮምላ። ሕጂ እዚ ከቢድ ዋጋ ሓቲታ እያ በሃላይ ኣነ። ናይ ብሓቂ ወዲ ፋኖ፣ ብዙሕ እዝን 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 ዋላ እንተዘይበልና፣ ብሓፈሻዊ በቲ ዝፈልጦ ኣብ ናይ ደርፍታት ምድራስ ነይሩ፣ ንፉዕ ተራ ነይርዎ፣ ካብ ቀደም ኣትሒዝና ንፋለጥ። ብፍላይ ኣብዛ ስራሕ እዚኣ ኸኣ ናይ ብሓቂ ከም ትዕቢት ዘይብሉ ሰብ፣ ምቕሉል ኢለ እየ ክገልጾ ዝኽእል። ወዲ ፋኖ ምቕሉል፣ ሓሳባት ዝቕበል፣ እንዳኸደት ዋላ ከመይ ኣላ፣ መገዲ ረኺቡካ ከመይ ኣላ ዝብለካ ሰብ ዓይነት ሰብ እዩ። ነዚ ኸኣ እንታይ ይገብረሉ? ኣብቲ ርእሲ ዘለዎ ተውህቦ ይድርዓሉ፣ እቲ ሓሳብ ናይ ሰባት ይድርዓሉ። ከምዚ ገይሩ ክረኽበካ ከሎ፣ ንስኻ ሓሳብ ትህቦ፣ ንሱ ይጥቀመሉ ንነዊሕ። ከምዚ ንኽሰርሕ ኢና ሕጂ ነተባብዖ ዘለና። ብሕጂ እውን፣ ብዙሕ ስራሕ ኢና ንጽበ ካብ ንወዲ ፋኖ። ሓያል እዩ፣ ካብ ሓቂ ይወጽእን እዩ። ናይ ሕብረተሰብ ባህሊ ዝፈልጥ ኮይኑ እየ ረኺበዮ ወዲ ፋኖ። ኣብ መወዳእታ፣ ንቲቪ ኤረይ ብኡ ገይረ እግረ መገደይ፣ ብዙሕ ቻነላት እንድዩ ዝረአ ነይሩ ቅድሚ ሕጂ። ከምዚ ዓይነት መዓት ድራማታት እዩ ዘለና። ዘይተበርበረ ናይ ሕብረተሰብና ባህሊ ኣሎ። ነዚ ተሰሪሑ፣ ምናልባት ናይ ባጀት ጸገማት ክህሉ ይኽእል እዩ። ኣብዚኣ ንእግረ መገደይ፣ ኣፍወርቲ ርእሰ ማል እንተልዮም ከማን ሓገዛት እንተገበሩ ብውልቂ ነዞም ከምዚኦም ዓይነት ሰባት ኣተባቢዖም መዊሎም ዘስርሕዎ ፊልምታት እንድሕር ኣሎ፣ እቲ ባህሊ ናይ ዓድና ክዓብን ክሰፍሕን ይኽእል። ብኡ መጠን ከኣ እቲ ናይ ሕብረተሰብና ባህሊ ናብቶም ደቅና ክሰርጸልና ይኽእል። ደቅና ተቐበልቲ እዮም። ዝሃብካዮም እዮም ዝቕበሉ ደቅና። ከመይ ገይሮም ንጅሮም ቆቋሕ ኣነ ኣብ ደቀይ ርእየ፣ ዋላ ኣብ ጎረባብተይ ርእየ። ሃመማ ኣይንቀሳቐስን ኣብታ ሰዓት እቲኣ ዝረኣየሉ። ስለዚ ከምዚ ዓይነት ባህላዊ ምርኢታት ዝያዳ ክንሰርሓሉን ክንጽዕረሉን፣ ከም በዓል ወዲ ፋኖ ብዙሓት ኣለዉና ሓያላት ክጽዕሩ ኣለዎም፣ ደኺምና ከይበሉ። እዚኣ እየ ዝብል ኣብ መወዳእታ። በይና ዘይኮነስ ምስቲ ካልእ ከምኣ ንስራሕ ኣብ ዓድና እንድየ ክሪኦ ማለት ናተን ደረጃ እንድዩ ዘለዎ። ሕጂ እንታይ እቲ ናትና ናይ ካልኦት ትብሎ ኣይኮነን። ኣብ ውሽጢ ሓንቲ ዓዲ ናይ ኤርትራ ዘሎ ሓቅታት ኣሰራርሓ ናይሲ ኣብ ዓለም ለኻዊ እዩ። ሕጂ ኣብዛ ፊልም ድማ እሱ እቲ ፍልስፍና እቲ ኣሎ። ብደረጃ እታ ዓዲ እዚ ኣቐሚጥዎ ዘሎ ፕላትፎርም፣ እቶም እንዳ ደምሳስ ዝብሎም ኣብዚ ዘሎ ሓቂ በዚኣ እቶም እንዳ ዓግማ። ሕጂ እቲ ፍልስፍናዊ ትሕዝቶ ናይቲ ደራሲ ኣብ ቦትኡ እዩ ዘሎ። እቲ ንኣብነት ዕሙፅኻ እንተልዮምሲ ዕሙፅኻ ከም ዘለዎ ኣይፈልጡን እዮም። ጥራይ ስምዒታቱ ድሌታቱ እዩ ዝገብር። ስለምንታይ ድሌተይ ዘይተመላለየ እዩ ዝብል ዘሎ። በቲ ሓደ ጎኒ ከዓ ምእንቲ መሰሉ ስለምንታይ ድብል ከዓ ኣሎ። ሕጂ ፍሉጥ እዩ እቲ መወዳእታ ገይርዎ ዘሎ መደምደምታ ሲ ካብቶም ሓደ እንድሕር ሒዙካ ክቐፅዓካ እዩ። ካብቶም ሓደ እንድሕር ሒዙካ ወይ ጅሮም እንድሕር ሒዛትካ ግን ጉዳይካ ናብ ዓዲ እዩ ዝወርድ። ሕጂ እቶም ዓይነት ሰባት እዩ ኣብቲ ፍልስፍናዊ ትሕዝቶ ውሲ ተደራሲ ሲ ፈሊጥዎ ኣሎ። እቲ ዓይነት ሰባት ኩሉ ግዜ ምእንቲ መሰልን ምእንቲ ገለን ዝግበር ነገራት ሲ ኣብ ዓለም ኩሉ ግዜ ከምኡ እዩ። ሓደ ደላይ ኣሎ፣ ሓይሊ ዘለዎ ብሓይሊ መሰሉ ክገብር ድሌቱ ከማልእ ዝደሊ፣ ሓደ ድማ ሕጂ ዋላ ባህላዊ ትኹን ደኣ እምበር ዓለም ለኻዊ ትሕዝቶ እዩ። እዚ ነገር እዚ ሲ ኣባና ጥራሕ ዘጋጥም ነገር ዘይኮነስ ኩሉ ግዜ ሓያል ኣሎ ብሓይሊ ድሌቱ ዝገብር። እቲ ሓደ ድማ ሓቅነቱ ከብል ክብል ድማ ሕጂ ጥበብ ይውስኽ። ሕጂ እቲ ሓደ እቲኦም ጥበብን ተደለኻ ብሓይሊ ተደለኻ ብጥበብ ይብልዎ ኣለዉ ማለት እዩ። ኣብ መወዳእታ እቲ ክተርእዮ ትኽእል ሓቂ ምስ ረኣኻዮ ምስ ተዓወትካሉ እዩ ከዓ ዝኣምነልካ ዋላ እቲ ሓያል ዝበሃል እውን። ሕጂ እዛ ፊልም ሲ ናትና ናይ ሓደ መበቆላዊ ሕብረተሰብ ደኣ ትኹን እምበር ዓለም ለኻዊ ሓቅታት እዩ ትኡ ዘሎ እቲ ትሕዝቶ። ስለዚ ዝኾነ ሰብ ክሰምዖ ዝኽእል። ናቲ ዳይሬክተር ሲ እሱ እዩ ነይሩ፣ መድሕን ነይሩ። ተጋጣምካ ነታ ፊልም ንሱስ ናይ ብሓቂ እቲ ኣክተር ንሱ ምዃኑ ዋላ ከማኒ ጽቡቕ ባስ እቲ በቲ መጀመርያ ተቢዑ ዝጀመረስ ብኸምኡ እዩ ወዲእዋ። ንዓኻ ርኢኻዮ ኣብ መወዳእታስ ኣገናዕ ኢልዋ ማለት ከም ናቱ ስራሕ ስለ ዝሰርሐት እዩ ከምኡ ኢልዋ። ማሲ ጽቡቕ ነገር እያ ሰሪሓ። ንሳ ኸኣ ናይ ርእሲ ነገር እያ ሰሪሓትሉ። ንሱ ብሓይሊ ይኣምን ነይሩ። ንሳ ግን ከመይ ገይራ ተዓጻጺፋትሉስ፣ ምሻሎ እቲ ከምኡ ገይሩ ተዓጻጺፍካ ኣብቲ ስራሕ ናትካ ምእታውሲ ናይ ብሓቂ ክድንቖ ክኢለ ማለት እየ ኣነ። በዓል ተደረራ በዓል ፀሓይ ወርሒ በላ ዓይኑ ቁሒ። ወሃብቲ ርእይቶ ኣብ ባይታ ከመይ ዓይነት ነጸብራቕን ብውልቆምን እንታይ ዓይነት ጦብላሕታ ከም ዝነበሮም ንፊልም ጅሮም ቆቋሕ ከመይ ከም ዝገለጽዋ ከም ዝሰማዕኩሞ እዩ ነይሩ። ንሎሚ ዘዳለናዮ መደብ እምበኣር ኣብዚ ፈጺምና ኣለና። ሰላም። ኮይነ ምስ ዓድኺ። ቀሪብኩም መልእኽተይ ክትቅበሉ እምበር ሰላም ክትብሉኒ ኣይከፍቅድን እየ። ዓደይ መዓረይ፣ መድሕን ወዲ ደምሳስ፣ ወዲ ሓወይን ፍንጫሕ መሰንገለይን እዩ። ንጅሮም ጓለይ መኽልእየይ ድማ ጉዳይ ዓሌትን ዓጽምን ዘይኮነ፣ ጉዳይ ቃል መዋቲ ዓርከይ ሳርባይ ንኽጸንዕ ንምባል እየ። መድሕን ንዓይ እውን እንተሃረመ ንባእስን ዕግርግርን ኣይኮነን። ቅድም ፍቕረይን መውስበይን እዩ ተመንዩ። ዝሰዓበ ድማ እንታይነቱ ንምጽራይ እምበር ብኣበሳ ኣይኮነን። ስለዚ ፍትሕዎ፣ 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 ዝወዲ ሓወይ ፍትሕዎ። ጎደር ሓወይ፣ ፍትሓዮ። ፍትሕዎ ነዚ ወዲ ሓወይ፣ ፍትሕዎ። ዓድና ኣቦና ካብ ዝበለናን ዓድና ካብ ዝደለዮን ኣይንወፅእን። ኣነ ዝብሎ እንተሃልዩ ግን መድሕንን ዓደይ ጋዕዋን ብኸብደይ ክቆፅዑኒ ከለዉ ሳላ ሓይደላይ ግን ነዛ ሎሚ በቂዐ። ሓይደላይ ብኣይ ተሓምያ። ንጽህቲ ከም ማይ ንግሆ ምዃና ግን ኣብ ቅድሚ እንዳባን ኣብ ቅድሚ ታቦት ዓድን ምስክረላ ኣለኹ።